በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ኾንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም፣ ክሳብዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ንዝኾነልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ በዚ ሰዓት እዚ ንዓይ ነዚ ጉባኤ ዝኸውን ንድኹም ዘበርትዕ፣ ንዝወደቐ ተስፋ ዝኸውን ቃሉ ኣብ ኣንደበተይ ከንብር፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥቕጡቕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ጉባኤና ከም ፍቓድ እግዚኣብሔር፣ ጠንቅታት ርኽሰት፣ ካብቶም ናብ ርኽሰት ክመርሑና ዝኽእሉ ገለ ርኢና ነይርና። ዘለናዮ ዓቢ ኣርእስቲ ብቓል ጐይታ ኣብቲ ቅዱስ ስፍራ ርኽሰት እንተረኣኹም፣ ናይ ጥፍኣት ርኽሰት ተረኣኹም፣ እቲ ዘንብብ ሽዑ የስተውዕል ኣብ ዝብል ኣርእስትና፣ ሎሚ ከም ፍቓድ እግዚኣብሔር ናይ ጥፍኣት ርኽሰት ዝብል ኢና ክንርኢ። ቅድሚ ናብዚ ናይ ሎሚ ምእታውና ግን፣ ንመዘኻኸሪ ዝኣክል ኣብ ዝሓለፈ ግዜና 6.2 ጠንቅታት ርኽሰት፣ ንኣብነት ኣብ ዘይቦታና ምስ ዘይምልከተና ቦታ ምስ እንኸይድ ወይ ምስ እንራኸብ፣ ንትእዛዝ ሰብ ልዕሊ ትእዛዝ እግዚኣብሔር ምስ እንሪኦ ወይ ምስ እንእዘዞ ወይ ምስ እነኽብሮ፣ ንኻልኦት ምንዓቕን ንርእስኻ ልዕል ዝበልካ ኮይኑ ብውሽጥኻ ክስምዓካ ከሎ፣ ንንኣሹ ሓጢኣት ምንዓቕ፣ ጸጋና ዘይምፍላጥን ናብ ዘይምልከተና ጸጋ ምምጥጣርን፣ በቲ ዝፈለጥናዮ ሓቂ ንእግዚኣብሔር ዘይምምላኽን ዘይምግልጋልን ካብ ብዙሕ ብሒደት ርኢና እዩ። ዝኸበርኩም ህዝበ እግዚኣብሔር፣ ኣብቲ ዝሓለፈ ጉባኤና ኣብ ዘይቦታኻ ምርካብ ኣብ ዝብል ብዛዕባ ዲና ጓል ያዕቆብ ክገልጽ ከለኹ፣ ካባኻትኩም ካብ ሰማዕቲ ዝመጻኒ መልሲ ብዙሕ ግዜ ኣብቲ ውሽጢ ክትገልጽ ከለኻ ኣብ ክንዲ ዲና ልያ እናበልካ ትገልጽ ነርካ ኢልኩም ምስ ሓበርኩምኒ፣ ምስ ረኣኽዎ እውን ልክዕ ከምኡ ኮይኑ እሞ፣ መጀመርያ ኣብቲ ዝሓለፈ ግዜ ዲና ክብል ልያ እንዳበልኩ ዝገልጾ ዝነበርኩ ኣብ ቅድሚኹም ኣብ ቅድሚ እግዚኣብሔር ይቕሬታ ይሓተሉ። እቶም ብድሕሪ ሕጂ ትሰምዕዎ ኸኣ ነቲ ልያ ዝብል ዘሎ ኣብ ክንዲ ዲና ኣትዩ ዲንያ ኢልኩም ክትሰምዑለይ ብትሕትና እዘኻኽር። ሎሚ ከም ፍቓድ እግዚኣብሔር 6.2.1 ናይ ጥፍኣት ርኽሰት ዝብል ንኡስ ኣርእስቲ ኢና ክንርኢ። ኣብዚ ርእስቲ እዚ ሰለስተ ነጥብታት ክንርኢ ኢና ብሕጽር ዝበለ። እቲ ቀዳማይ ናብ ሞት ዘየብጽሕ ሓጢኣት፣ ትሪ ልቢ፣ ሳልሳይ ተስፋ ምቑራጽ ዝብሉ ነጥብታት ኢና ክንርኢ። ሃዋርያ ዮሃንስ ኣብ ቀዳማይ መልእኽቱ ምዕራፍ 5 ቁጽሪ 16 እንታይ ይብል? ሓደ ንሓዉ ናብ ጥፍኣት ዘየብጽሕ ሓጢኣት ክገብር እንተረኣዮ ይለምን፣ ኣምላኽ እውን ነቶም ናብ ሞት ዘየብጽሕ ሓጢኣት ዝገበሩስ ህይወት ክህቦም እዩ። ናብ ሞት ዘብጽሕ ሓጢኣት ኣሎ፣ ብዛዕባ እዚ ኣይኮንኩን ይለምን ዝብል ዘለኹ እዩ። ክብሪ ንዝኽሪ ስሙ ይኹን። ፍቓድ ኣምላኽ ቅድስናና ምዃኑ፣ ኣነ ቅዱስ እየ እሞ እስኻትኩም ቅዱሳን ኩኑ ኢሉ ከም ዝኣዘዘና፣ ብዘይ ቅድስና ንኣምላኽ ክንረኽቦ ከነስምሮ ከም ዘይክእል ከም ዝተመሃርና፣ ኣብ ዝሓለፈ ግዜና ብዛዕባ ቅድስና ነዊሕ ርኢና ኢና ከም ፍቓዱ። ይኹን እምበር ቅዱሳን ኣቦታትና ኣልቦ እምሰብእ ዘኢይኤብስ ወኣልቦ እምዕፅ ዘኢይጠይስ ካብ ቅዱሳት መጻሕፍቲ መሰረት ብምግባር ሰብ ኮይኑ ዘይብድል የለን፣ ዕንጨቲ ኮይኑ ኸዓ ዘይተክኽ የለን ከም ዝብልዎ ሰብ ካብ ሓጢኣት ናጻ ክንከውን ስለ ዘይንኽእል ብዝተፈላለየ መገዲ እቲ ሓጢኣት ወይ እቲ ርኽሰት ክመጽእ ይኽእል እዩ። እቲ ርኽሰት ምስ መጸ፣ እንድሕር ድምፂ ኣምላኽ ሰሚዕና፣ ተግሳጽ ኣምላኽ ሰሚዕና፣ ቅዱሳት መጻሕፍቲ ሰሚዕና፣ ብንስሓ እንድሕር ተመሊስና፣ ነቲ ዝወደቕናዮ ውድቀት፣ ነቲ ዝረኸስናዮ ርኽሰት ብምሕረቱ ከንጽሃና እሙንን ጻድቕን ኣምላኽ እዩ። እንድሕር ነቲ ዝተዋህበና ናይ ንስሓ ግዜ ዘይተጠቒምናሉ፣ እቲ ርኽሰት ብኽልተ ነገር ኣብ ናይ ሎማዓንቲ ንሪኦ፣ ካብቲ ብዙሕ ብሒደት ወይ ብትሪ ልቢ ወይ ከዓ ብተስፋ ምቑራጽ ናብ ንስሓ ኣብ ዘይመጻናሉ ግዜ እቲ ርኽሰት ናብ ጥፍኣት ይኸይድ። ስለዚ ኸዓ እዩ ጎይታና የሱስ ክርስቶስ ናይ ጥፍኣት ርኽሰት ኣብቲ ቅዱስ ቦታ እንተረኣኹም። ስለዚ፣ ኣቦታት ቤተ ክርስቲያን ናይ ጥፍኣት ርኽሰት ኢሉ ጎይታ ካብ ገለጾ፣ ካብ ጥፍኣት ዘድሕን ብንስሓ ምስ እንምለስ ካብ ጥፍኣት እንምለሰሉ ርኽሰት እውን ከጋጥም ከም ዝኽእል ገሊጾም ኣለዉ። ኣብ ዘፍጥረት ምዕራፍ 3 ቁጽሪ 10 እግዚኣብሔር ኣበይ ኣለኻ ኣዳም፣ ኣበይ ኣለኻ ሄዋን፣ ኣበይ ኣለኹም ኢሉ ምስ ሓተተ፣ መልሲ ናይ ኣቦና ኣዳም፣ ድምፅኻ ኣብ ገነት ሰሚዐ ፈራሕኩ፣ ጥራየይ ከኣ እየ እሞ ተሓባእኹ እዩ። መጀመርያ እቲ ዝተሰምዖም ስምዒት በዲልና፣ ኣብቲ ዝነበርዎ ቦታ ከይጸንሑ በዲልና ዝብል ሕሊና፣ ሕሊንኦም ክወቕሶም ከሎ ከም ዝበደሉ ክኣምኑ ከለዉ፣ እቲ ካልኣይ ከኣ ነቲ ኣምላኽ ዝሓተቶም ሕቶ ግቡእ ዝኾነ መልሲ፣ እቲ ዘለዎ ኩነታትን እቲ ዘጋጠሞም ኩነታትን፣ ድምፅኻ ኣብ ገነት ሰሚዐ ፈራሕኩ፣ ጥራየይ ብምዃነይ ድማ ተሓባእኩ እዩ። ስለዚ እቲ ንስሓ፣ እቲ ምእማን ካብዚ ከም ዝጅምር እዮም ኣቦታት ቅድስት ቤተ ክርስቲያን ዝገልጹ። ሃዋርያ ዮሃንስ ኣብዚ ምዕራፍ እዚ፣ ማለት ቀዳማይ መልእኽቱ ምዕራፍ 5 ቁጽሪ 16፣ ናብ ሞት ዘብጽሕ ሓጢኣት ኣሎ፣ ናብ ሞት ዘየብጽሕ ሓጢኣት ከ ኣሎ እዩ። ብኸመይ እዮም እቶም ደቂ ኣምላኽ ዘለልይዎ? ብኸመይ ኢና ኸ ንሕና ነለልዮ? ኣብ ዘጸኣት 32:32 ሊቀ ነቢያት ሙሴ፣ እግዚኣብሔር ነዚ ህዝቢ እዚ ከጥፍኦ እየ፣ ንዓኻ ኸኣ ኣብ ዝበለጸ እዙዝ ዝኾነ ህዝቢ ክሸመካ እየ ክብሎ ከሎ፣ ነዚ ህዝቢ እዚ ተጥፍኦ እንተኾንካ፣ ንዓይ ከኣ ካብቲ ጽሒፍካኒ ዘለኻ መጽሓፍ ህይወት ፈሓቖኒ ኢሉ ኣብ ቅድሚ እግዚኣብሔር ከም ዝጸለየ፣ ጸሎቱ ኣብ ቅድሚ እግዚኣብሔር ቀሪቡ፣ እግዚኣብሔር ከኣ ነቲ ተኣዊጁ ዝነበረ መዓት ናብ ምሕረት ከም ዝለወጦ ቃል እግዚኣብሔር ይነግረና። ብኣንጻሩ ኸኣ ነቶም ብትሪ ልቢ ካብቲ ኣትዮሞ ዝነበሩ ርኽሰት ክምለሱ ፍቓደኛታት ዘይኮኑ ቆራሕን ዳታንን ኣቤሮንን፣ ንዑ ናብ ጉባኤ ምጹ፣ ኣነ እንተበዲለ ኣነ ክእረም ክምለስ፣ እስኻትኩም እንተበዲልኩም እስኻትኩም ክትምለሱ ኢሉ ክሓቶም ከሎ፣ ካብ ምድሪ ግብጺ ምድሪ ተስፋ ንዘይተእትወና ጎይታ ክትከውን ኢልካ ኮነ ኢልካ ኣታሊልካ ኣውጺኻና፣ ሕጂ ኸኣ ኣብ ጉባኤ ጸዊዕካ ክትቀትለና ስለ ዝኾንካ ኣይንመጽእን ኢና ኢሎም ምምላስ ስለ ዝኣበዩ፣ ኣብዚ ግዜ እዚ ሊቀ ነቢያት ሙሴ ብዛዕባ ቆራሕን ዳታንን ጸሎት ዘይኮነ ጸልዩ፣ እቲ ውሳኔ ኣምላኽ፣ ነቲ ውሳኔ ኣምላኽ ዝወሰኖ ውሳኔ ስለ ዝተገልጸሉ ሓደ ቃል ኢሉ ኣብ ዘኍልቍ ምዕራፍ 16፣ እዞም ሰባት እዚኣቶም ከም ኣማውታ ኩሉ ሰብ እንተ ደኣ መይቶም፣ እግዚኣብሔር ብኣይ ኣይተዛረበን፣ እግዚኣብሔር ኣይለኣኸንን፣ እግዚኣብሔር ኣይጸዋዓንን። ስለዚ ኣማውታ ናይዞም ሰባት እዚኣቶም ከኣ ዘይንቡር ኣማውታ፣ ደቆምን ገዝኦምን ንብረቶምን ጥሪቶምን መሬት ኣፋ ከፊታ ከም ዝወሓጠቶም እዩ ዝገልጽ። መምሃሪ ክኾነና እምበኣር እዩ ኣብ ጸሎት ዘዘውትር ኩሉ ግዜ፣ ኣይሁድ ክህዱ ሲኦለ ወረዱ፣ ንሕነሰ ኣመነ ወእለ ኣመነ ብሃይለ መስቀሉ ድህነ። ከሓድዎ፣ እቶም ከሓድዎ ከለዉ ኸዓ ብህይወቶም ከለዉ ንሲኦል ወረዱ ዝብል ንመለበሚ ኣብ ጸሎት ዘዘውትር ኣቐሚጦም ኣለዉ። ካብቲ ናብ ጥፍኣት ዘየብጽሕ ርኽሰት ወይ ውድቀት ኣብነት ዝኾነና ሃዋርያ ቅዱስ ጴጥሮስ እዩ። ንቓል ድምፂ ጐይታ ከም ዘየስተውዓለሉ፣ ብገዛእ ርእሱ ከም ዝኸደ፣ ኣይፈልጦን እየ ኢሉ ኸዓ ንጐይትኡ ከም ዝኸሓዶ፣ ነቲ ንስኻ ናይ ዘለኣለም ህይወት ቃል ኣለካ፣ ካባኻ እሞ ናበይ ክንከይድ ኢሉ ዝመስከረሉ፣ ኣይፈልጦን እየ ኢሉ ከም ዝኸሓደ፣ እንተኾነ ግን እግዚኣብሔር ረዲእዎ ኣብ ማቴዎስ 26:75 ኣብ ደገ ወፂኡ ሰለስተ ግዜ ደርሆ ምስ ነቀወ፣ እቲ ቃል ጐይታ ዝበሎ ኣብ ህይወቱ ከም ተፈጸመ ምስ ረኣየ፣ ኣብ ደገ ወፂኡ ኣምሪሩ በኸየ ይብለን። ኣምሪሩ ምስ በኸየ ኸዓ እቲ ዝኸሓዶ፣ እቲ ጥፍኣት፣ እቲ ዝኸሓዶ ክሕደት ኣምላኽ ሓዲግሉስ ናብ ቦትኡ መሊስዎ። ናብ ቦትኡ ከም ዝመለሶ ኸዓ ኣብ ዮሃንስ 21 ካብ 15 ጀሚሩ፣ ዕያውተ ያብልዕ ኣባጊዕ ይሓሉ ኢሉ ሓላፍነቱ ከም ዝመለሰሉ። ሓላፍነቱ ክመልሰሉ እንተኾይኑ ኸዓ እቲ ዝነበሮ ክሕደት፣ ዝነበሮ ውድቀት፣ ዝነበሮ ርኽሰት ስለ ዝሓደገሉ እዩ። ካብቲ ብትሪ ልቢ ንብሎ ሓደ ናይ ቃኤል ኩነታት እዩ። ኣብ ዘፍጥረት ምዕራፍ 4 ቁጽሪ 5፣ ናብ ቃኤልን ናብ መስዋእቱን ግና ባህ ኢልዎ ኣይረኣየን። ቃኤል ከኣ ኣዝዩ ኾረየ፣ ገጹ ድማ ጸለመ። ወነጸረ እግዚኣብሔር ላዕለ አቤል ወላዕለ መስዋዕቱ ወላዕለ ቃኤልሰ ኢነጸረ እዩ። እግዚኣብሔር ናብ ቃኤልን ናብ መስዋዕቱን ባህ ኢልዎ ኣይጠመተን ኢሉ፣ ባህ ኢልዎ ኣይረኣየን። ኣብዚ ኩነታት እዚ ቃኤል እንታይ ስለ ዝኾነ እዩ መስዋዕተይ ዘይተቐበለለይ እግዚኣብሔር? ጉድለተይ እንታይ ስለ ዝነበረ እዩ? ከምቲ ናይ ሓወይ ኣቤል ንዓይ ከኣ መስዋዕተይ ቅቡል ክኸውን ምእንትስ እንታይ እዩ ክገብር ዘለኒ ኢሉ ህድእ ኢሉ ክሓስብ ኣብ ክንዲ ምኽኣል እንታይ እዩ ዝብለና? ኮረየ ይብል። ኮራ ምንጽርጻር ካብቶም ግብሪ ስጋ ኣንጻር ፍረ መንፈስ ቅዱስ ምዃኑ እዩ ሃዋርያ ቅዱስ ጳውሎስ ኣብ ገላትያ ምዕራፍ 5 ገሊጽዎ ዘሎ እዩ። ኮረየ፣ ገጹ ድማ ጸለመ። ስለዚ እግዚኣብሔር ሕጂ እውን ካብቲ ዘለዎ ኩራ ኣውፂኡ ናብ ንስሓ ክመልሶ ምእንቲ ኣምላኻዊ ምኽሪ፣ ኣምላኻዊ መጠንቀቕታ፣ ዝነበሮ ጸገምን ውድቀትን ብኸመይ ካብኡ ክድሕን ከም ዘለዎ በቲ ለዋህ ቃሉ ገይሩ ኣብ ቁጽሪ 7 ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኣ እውን ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ እዩ። ስለዚ ጽቡቕ ከም ዘይገበረ፣ መስዋእቱ ቅቡል ዘይኮነሉ ምኽንያት፣ ጽቡቕ እንተ ዝገብር ከኣ እዚ ኩነታት እዚ ከም ዘየጋጥሞ፣ እቲ ቀንዲ ግን ሓጢኣት ትቃጸወካ ኣላ እዩ። ሃረርታኣ እውን ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ እዩ። ክንዲ ኣምላኽ ዝኣክል ከምኡ ክብሎ ከሎ፣ ብኸመይ ገይረ እየ ክገዝኣ ዝኽእል? ብኸመይ ገይረ እየ ካብዚ ርኽሰት እዚ ክወጽእ ዝኽእል? ኢሉ ክሓስብ፣ ክሓትት፣ ከስተንትን፣ ክምለስ ዘይምኽኣል እዩ ሓደ ካብቲ ትሪ ልቢ እዩ። ስለዚ እታ ትቃጸዎ ዝነበረት ሓጢኣት ስዒራቶስ ንሓዉ ኣቤል ምስ ቀተለ እውን እግዚኣብሔር ሕጂ እውን ኣፍ ደገ ንስሓ ኣይዓጸወን። ክብሪ ንዝኽሪ ስሙ ይኹን። ኣብ ቁጽሪ 9 እግዚኣብሔር ከኣ ንቃኤል ኣቤል ሓውካ ኣበይ ኣሎ በሎ። ንሱ ድማ ኣይፈልጥን፣ ኣነ ዶ ሓላው ሓወይ እየ በለ እዩ። እግዚኣብሔር ዘስተውዕል ኣእምሮ ይሃበና። ከምቲ ንኣዳም ኣበይ ኣለኻ ዝበሎ ንቃኤል እውን እዚ ናይ ንስሓ ጻዋዒት ከም ዝኾነ፣ ኣፍ ደገ ናይ ምሕረት ናይ እግዚኣብሔር ክፉት ከም ዝነበረ፣ ኣቤል ሓውኻ ኣበይ ኣሎ ክብሎ ከሎ፣ ኣምላኸይ ትእዛዝካ ብምፍራሰይ ሓወይ ቀቲለ፣ ነብሰይ ኣርኪሰ፣ ንዓኻ ኣጉህየ፣ ስርዓትካ ግሂሰ ኣብ ከምዚ ቦታ ኣለኹ ኢሉ እንተ ዝእመን ነይሩ፣ እግዚኣብሔር ኣበይ ኣለኻ ኢሉ፣ ኣበይ ኣሎ ኣቤል ኢሉ ዝሓቶ ዘሎ፣ ኣፍ ደገ ንስሓ ተኸፊቱ ከም ዘሎ ንኽሕብሮ ደኣ እምበር፣ ኣቤል ወዲቕዎ ኣብ ዘሎ ጠፊእዎ ኣይኮነን። ምኽንያቱ ኣብቲ ስዒቡ ዘሎ ቁጽሪ 10፣ እንሆ ደም ኣቤል ሓውኻ ካብ ምድሪ ናብ ሰማያት ናባይ ይጠርዕ ኣሎ፣ ኣብታ ደም ሓውኻ ካብ ኢድካ ዝተቐበለት መሬት ከኣ ንዘለኣለም ርጉምን ርዑድን ቀባሕባሓን ኩን ተባሂሉ። እግዚኣብሔር ካብዚ ከምዚ ይሰውረና። ስለዚ ትሪ ልቢ ኣዝዩ ሓደገኛ፣ ካብቲ ወዲቕናዮ ዘለና ሓጢኣት፣ ካብቲ ወዲቕናዮ ዘለና ርኽሰት ንኸይንምለስ ዓትዒቱ ዝሕዘና ከቢድ ሱር ሓጢኣት እዩ። እቲ ካልኣይ ተስፋ ምቑራጽ እዩ። ኣቦታት ቅድስቲ ቤተ ክርስቲያን እምኩሉ የአቺ ቀቢጸ ተስፋ እዩ። ካብ ኩሉ ዝኸፍአ ኸኣ ተስፋ ምቑራጽ እዩ። ተስፋ ምቑራጽ ማለት ሮማይ ማለት እዩ። ተስፋ ምቑራጽ ማለት ኣብ መዛግብቲ ሰይጣን ዝርከብ ንዓና ንኸይንምለስ፣ ንኸይንንሳሕ ዘየድሊ ስጉምቲ ንኽንወስድ ዝደፋፍእ እዩ። ነዚ ኣብነት ዝኾነና ኸኣ ይሁዳ ኣስቆረታዊ እዩ። ወንጌላዊ ቅዱስ ማቴዎስ ኣብ ምዕራፍ 27 ቁጽሪ 3 ክሳብ 5 ዘሎ፣ ሽዑ ይሁዳ እቲ ዘትሓዞ ተፈሪድዎ ምስ ረኣየ ተጣዕሰ እሞ፣ ንጹህ ደም ኣሕሊፈ ብምሃበይ በደልኩ ኢሉ ነቲ 30 ቅርሺ ናብ ሊቃውንቲ ካህናት ዓበይቲ ህዝብን መለሶ። ንሳቶም ድማ፣ ንሕና እሞ እንታይ ገዲሱና፣ ባዕልኻ ትፈልጥ በልዎ። ንሱ ነቲ ኣቕራሽ ኣብ ቤት መቕደስ ደርቢዎ ወጸ፣ ከይዱ እውን ተሓንቀ እዩ። ሰይጣን ነቲ ንጓዓዞ ጉዕዞ ክዓግቶ ኣብ ዘይክእለሉ ደረጃ እንታይ እዩ ዝገብር? ነቲ ኣንፈትና ከም ዝስሕት ይገብር እዩ። ተፈሪድዎ ምስ ረኣየ እዩ። ኣቦታት ቤተ ክርስቲያን ብዙሕ ግዜ ክሕዝዎ ክመጹ ከለዉ፣ ብማእኸሎም ጥሒሱ ይኸይድ ስለ ዝነበረ፣ እዚ ሓሳብ እውን ነይርዎ ይሁዳ፣ ኣነ ገንዘበይ ክሕዝ እየ፣ ንሱ ግን ከም ቀደሙ ምስ ሓዝዎ ጥሒስዎም ክኸይድ እዩ ዝብል ሓሳብ ነይርዎ እዩ። ስለዚ ኸኣ እዩ ተፈሪድዎ ምስ ረኣየ ተጣዕሰ ይብል። ንጹህ ደም ኣሕሊፈ ብምሃበይ በደልኩ። እዚ ጽቡቕ ዝኾነ ናይ ንስሓ ጅማሮ እዩ። ግን ናበይ ክኸይድ ነይርዎ? እቲ ገንዘብ ንመን እዩ ክህቦ ነይርዎ? ናብ መን እዩ ክኸይድ ነይርዎ? ናብቶም ዝጠፍኡን ዘጥፍእዎን ዘይኮነስ፣ ናብ ጎይታ እዩ ክምለስ ነይርዎ። እቲ ተጣዒሰ ንጹህ ደም ኣሕሊፈ ዝብል ንስሓ ናብ ኣምላኽ እዩ ክመጽእ ነይርዎ። ናብ ኣምላኽ ስለ ዘይመጸ፣ ናብ ካልእ ስለ ዝኸደ፣ ንሳቶም ከኣ ሓቆም እዮም፣ ንሕና ባዕልኻ ትፈልጥ ኢሎሞ እዩ። ኣብ ታሪኽ ቅድስቲ ቤተ ክርስቲያን ኣብ መጽሓፈ ስንክሳር 3 ሰነ ማርታ ትበሃል ቅድስቲ ተሓራሚት ፍጽምቲ ኢሉ ብንስሓ ዝበጽሐቶ ኣብ ናይ ርኽሰት ዓለም ከም ዝነበረት፣ ሓደ መዓልቲ በዓለ ልደት ግን ኩሎም ህዝበ ክርስቲያን ጻዕዳ ክዳውንቲ ተኸዲኖም ናብ ቤት ኣምላኽ ክመጹ ምስ ረኣየት፣ ጻዕዳ ክዳውንቲ ቀይራ ብዘይ ንስሓ ናብ ቤት ኣምላኽ ከም ዝመጸት ይነግር። እታ ጥንታዊት ቤተ ክርስቲያን፣ እቲ ዲያቆን ነቶም ፍሉጥ ሓጢኣት ዘለዎም እሞ ምንሳሕ ዝኣበዩ ኣስማቶም ብዝርዝር፣ እዞም ሰባት እዚኣቶም ክሳብ ዝንስሑ ቤተ ክርስቲያን ከይኣትዉ ኢላ ነቶም ዲያቆናት ሰነዳት ትህቦም እያ። እቶም ዲያቆናት ከኣ በቲ ሰነድ ዘሎ ክመጽእ ዝኣተወ ንስኻ ክትኣቱ ኣይተፈቕደካን፣ ንስኺ ክትኣትዊ ኣይተፈቕደክን እናበሉ ይኽልክሉ እዩ። ኣንቱም ዲያቆናት ንስኻትኩም ከኣ ኣብ ቅዳሴ ኣትናቴዎስ በጊዕ ምስ ተኹላ ሽላ ምስ ርግቢ ተሓዊሱ ከይህሉ ረኣዩ። ንስኻትኩም ናይቲ ደገ ረኣዩ፣ ናይቲ ናይ ውሽጢ ግን እቲ ብሕቡእ ዝርኢ ኣቦኹም ብናቱ ብርሃን ክርእዮ እዩ። ስለዚ እዚ ዲያቆን ክዳና ቀይራ ማርታ ምስ መጸት፣ ንስኺ ክትኣትዊ ናብ ቤት እግዚኣብሔር ኣይግብኣክን ኢሉ ምስ ዓገታ፣ ብሓይሊ ክትኣቱ ምስቲ ዲያቆን ክትጨቓጨቕ ኮላ ካህን መጽዩ፣ እንታይ ኮይኑ? እዚ ዲያቆን ምእታው ከሊእኒ። እወ ከይትኣትዊ ከልኪልናዮ እንዲና ንሕና። ምስቲ ካህን ክትጨቓጨቕ ኮላ ኸኣ እቲ ኤጲስቆጶስ መጽዮም ማለት። ማርታ ጓለይ እንታይ ኾንኪ? እዚኣቶም ምእታው ከሊኦምኒ። እሞ ማርታ ጓለይ፣ እዚ ቅዱስ ቤት እዩ፣ ቤት ኣምላኽ ከኣ እዩ። ንስኺ ኸኣ መን ምዃንኪ፣ ህይወትኪ ልዕሊ ማንም፣ ልዕሌና ባዕልኺ ትፈልጥያ ኢኺ። ሕጂ ኣብዚ ቅዱስ ቦታ ከምዚ ዘለኽዮ፣ ብዘይ ንስሓ ክትኣትውሲ ከመይ ኮይኑ ይስምዓኪ ኢሎም እቲ ፍርዲ ንዓኣ ሂቦማ። ስለዚ እንታይ ኢላ ሽዑ እግዚኣብሔር ረዲእዋ፣ ነብሰይ ኣብዚ ብዕንጨትን ብመሬትን ብሓመድን ዝተሰርሐ ቤት ጸሎት፣ ቤት እግዚኣብሔር፣ ሓለውቱን ኣገልገልቱን ከኣ ከማይ ድኻም ዘለዎም፣ ከማይ ሓጢኣት ዝፍጽሙ ሰባት፣ ነዚ ክትሰግርዮ ካብ ዘይከኣልኪ ነብሰይ፣ ነታ ቀጽራ ሓዊ ዝኾነ ሰማያዊት ኢየሩሳሌም፣ ቅዱሳን መላእኽቲ ብዘንበልብል ሓዊ ዝሕልዋ ኪሩቤል ከመይ ጌርኪ ክትሰግርያ ኢኺ ኢላ ብዛዕባ ነብሳ ከተስተንትን ጀመረት። ድሕር ሕጂ ናብዚ ትብልዎ ዘለኹም ርኽሰት ኣይክምለስን እየ፣ ንሎማዓንቲ ጥራይ ኣትየ ምስ ህዝበይ በዓል ፍቐዱለይ ምስ በለቶም፣ እንታይ እዮም ኢሎማ? እዚ ኣይከውንን እዩ። ናብዚ ክትኣትዊ እንተ ደኣ ደሊኺ፣ ነቲ ብዓመጻ ብርኽሰት ዘጥረኽዮ ንብረትን ወርቅን ጨርቅን ኣምጺኺ ኣብዛ ኣንድድዮ ኢሎም። እግዚኣብሔር ረዲእዋ፣ ነቲ ኩሉ ብርኽሰት ዘጥረየቶ ንብረትን ጨርቅን ወርቅን ምስ ኣምጸቶ፣ ኣብ ቅድሚ ኩሉ ጉባኤ ሓዊ ኣንዲዶሞ። እዚ ሰይጣን ንዘለኣለም ንህይወትኪ ንነብስኺ ከንድደሉ ዓቂብዎ ዝጸንሐ እዩ። ካብ ሎማዓንቲ ጀሚሩ እግዚኣብሔር ዝሓለፈ ርኽሰትክን ውድቀትክን ሓዲግልኪ እዩ ኢሎም፣ ናብቲ መንፈሳዊ ህይወት ከም ዘሰጋገርዋ እሞ ብቅድስና ህይወታ ከም ዘዛዘመት። ስለዚ ምስ ናይ ይሁዳ ፍልልይ እንታይ እዩ? ማርታ ናብ ቤት ኣምላኽ እያ መጽያ። ማርታ ልደት ጎይታ ክትሳተፍ እያ መጽያ፣ ዋላ ብዘይ ንስሓ ይኹን እቲ ዝመጸቶ መገዲ ግን፣ ይሁዳ ግን ኣብ ክንዲ ናብ ጎይታ ዝመጽእ እናፈለጠ ምሕረቱ ናብቶም ጨካናት እዩ ከይዱ። ናብቶም ንባዕሎም ኣብ ኢድ ሰይጣን ተታሒዞም ዝነበሩ፣ ኣብ ባርያ ሓጢኣት ዝነበሩ ከይዱ፣ ንሳቶም ከኣ ባዕልኻ ትፈልጥ ኢሎሞ እዩ። ምጽንናዕ ኣይረኸበን። ነቲ ጀሚርዎ ዝነበረ ንጹህ ደም ኣፍሲሰ ዝብል ጣዕሳ ብሓቀኛ ንስሓ ክዛዝሞ ስለ ዘይከኣለ፣ ብኣንጻሩ ኸኣ ነብሰ ቅትለት ስለ ዝፈጸመ፣ ናብቲ ናይ ጥፍኣት ርኽሰት ኣብጺሕዎ እዩ። ብዛዕባ ቃኤልን ብዛዕባ እቶም ዝሓለፉን ምዝራብና እንታይ እዩ ሕጂ? ንዓና ንምንታይ እዩ ዘድልየና ዘሎ ሕጂ? እወ፣ እቲ ታሪኽ ናይ ቃኤል ከምኡ ይብል፣ እቲ ታሪኽ ናይ ሙሴ ከምኡ ይብል። ንዓና እንታይ እዩ? ቃኤልን ከምኣቶም ዝመሰሉን ሰባት ብህይወት እንተዘየለዉ፣ እቲ ኣብ ቃኤልን ኣብቲ ግዜትን ዝነበረ ኩነታት ግን ኣብ ማእከልኩም ኣሎ ኢሉ እዩ ጽሒፍልና ዘሎ ይሁዳ ሃዋርያ። ኣብ መልእኽቱ ይሁዳ ምዕራፍ 1 እዩ ዘለዎ። ስለዚ ቁጽሪ ጥራይ ኢና ክንጠቅስ። እዚኣቶም ግና ነቲ ዘይፈልጥዎ ይጸርፍዎ፣ በቲ ብባህሪኦም ከምቶም ኣእምሮ ዘይብሎም እንስሳታት ገይሮም ዝፈልጥዎ፣ ብእኡ ነታ ርእሶም የጥፍእዋ ኣለዉ። ምስ በለ ኣብ ቁጽሪ 11፣ ብመገዲ ቃኤል ስለ ዝኸዱ፣ ምእንቲ ዓስቢ ብስሕተት በለዓም ጸደፉ፣ ብዕልወት ቆረ ኸኣ ጠፊኦም እሞ ወይልኦም። ኣስዕብ ኣቢሉ ቁጽሪ 12፣ እዚኣቶም ብዘይ ፍርሓት ምሳኻትኩም እናበልዑ ንርእሶም ዝጓስዩ፣ ኣብቲ ናይ ፍቕሪ መኣድኹም ጸያቒቶ እዮም። ንፋስ ንየው ነጀው ዝደፍኦ ማይ ብዘይብሉ ደመና፣ ዘይፈርያ ክልተ ሳዕ ዝሞታ ካብ ስረን ዝተመንቆሳ ኣእዋም ሓጋይ፣ ነቲ ነውሪ ርእሶም ዘዕፍርዎ ብርቱዓት ማዕበል ባሕሪ፣ ብርግርግ ዝብሉ ከዋኽብቲ እዮም። ነዚኣቶም ግብ ዝበለ ጸልማት ንዘለኣለም ተዓቒሩሎም ኣሎ። እግዚኣብሔር ይቕረ ይበለልና። ምሳኻትኩም እናበልዑ ንርእሶም ዝጓስዩ እዩ። ኣብቲ ናይ ፍቕሪ መኣድኹም ጸያቒቶ እዮም ኢሉ። ክልተ ነገር እዩ ማለት። ሓደ ንባዕላህና ኣብዚ ዝጥቀስ ዘሎ ውድቀት ወይ ርኽሰት ከይንህሉ ነብስና ክንርኢ፣ ካልኣይ ከኣ ናይ ከምዚ ዝመሰለ ጥፍኣት ግዳይ ከይንኸውን ከኣ ንኸነስተውዕል እዩ እግዚኣብሔር ብኣፍ ሃዋርያኡ ይሁዳ ገይሩ፣ እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ ኣብቲ ናይ ፍቕሪ መኣድኹም ጸያቒቶ እዮም። ስለዚ እቲ ከም ሓጢኣት ዘይንቖጽሮ እውን ኣብዚ ዝተፈላለየ ሰብ ሰኣን ምፍላጥ ክሓጥእ ይኽእል እዩ። ዓቕሚ ብምስኣን ክሓጥእ ይኽእል እዩ። ብፍርሒ ብጸገም ክሓጥእ ይኽእል እዩ። እዚ ኣብዚ ተዘርዚሩ ዘሎ ርኽሰትን ውድቀትን ግን ብፍጹም ምስኡ ምስቲ ሰብኣዊ ባህሪ ዘይተሓሓዝ እዩ። ኣብ ቁጽሪ 17ን 18ን ነቲ ኩነታት ምስ ነገረ ክንኮኖ ዝግብኣና ኸኣ ንስኻትኩም ግና ኢሉ፣ ኣቱም ፍቁራተይ፣ ነቲ እቶም ሃዋርያት ጐይታ ኢየሱስ ክርስቶስ ኣብቲ ዳሕረዋይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኡ እዮም ኢሎም ቅድም ዝነገሩኹም ቃላት ዘክርዎ እዩ። ስለዚ ብዛዕባ እቲ ኣብ ከባቢና ዘሎ ዘመንና ቅድሚ ሕጂ እውን ተራእዩ ዘይፈልጥ ርኽሰት፣ እሞ እቲ ርኽሰት ከኣኒ ከም ምዕባለ፣ ከም ስልጣነ ኣብ ዝቑጸረሉ ዘሎ፣ እቶም ነቲ ርኽሰት ዝገብሩ ዘይኮነስ ነቲ ርኽሰት ዝርእዩ ዝሓፍርሉ ኣብ ዘበን ኣብ በጺሕናሉ ዘለና፣ ገለ ነገር ክንዝክር እቲ ሃዋርያ፣ ንስኻትኩም ግና ኣቱም ፍቁራተይ፣ ነቲ እቶም ሃዋርያት ጐይታ ኢየሱስ ክርስቶስ ኣብቲ ዳሕራይ ዘመን፣ ዳሕራይ ዘመን ክብሉ ከለዉ፣ ክፉእ ወለዶ፣ ሓጥእ ወለዶ እናበሉ ብተፈላለየ ምኽንያት መላገጽቲ ክትንስኡ እዮም ኢሎም ቅድም ዝነገሩኹም ቃላት ዘክርዎ። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም እዩ። ስለዚ እቲ ዳሕረዋይ ዘመን ምፍልላይ ዘምጽኡ መንፈስ ዘይብሎም መላገጽቲ ርእሶም ዝጓስዩ ክብል ከሎ፣ መጀመርያ ንገዛእ ርእስና ካብዚ ብዚ ተጠቒሱ ዘሎ ርኽሰት ናጻ ዲና ኣይኮናን። ሕሊናና ኣብ ዝወቕሰሉ ኸኣ ኣፍ ደገ ንስሓ ሰሪዕልና ከም ዘሎ። ካልኣይ ከኣ ካብቲ ከምኡ ዝመሰለ ጉዳያት ብኸመይ ኢና ርእስና እንሕሉ እዩ። ኣብ ቁጽሪ 20፣ ንስኻትኩም ግና ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም ርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነብቲ ናብ ህይወት ዘለኣለም ዘብጽሕ ምሕረት ጐይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ እዩ። ስለዚ ኣብቲ ቅዱስ ቦታ ናይ ጥፍኣት ርኽሰት እንተ ረኣኹም፣ እቲ ዘንብብ ሽዑ የስተውዕል። ኣስተውዕሉ እምበር ኣይትሰንብዱ። ንርእስኹም ብፍቕሪ ኣምላኽ ህነጽዋ እዩ። ንርእስኹም ብፍቕሪ ኣምላኽ እናሃነጽኩም። ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 27 እንታይ እዩ ዝብል? ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ኢሉ። ንኻልኦት እንዳሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ የሰቅዮን እግዝኦን ኣለኹ እዩ። ስለዚ እታ ቀዳመይቲ ኣብ ከምዚ ዝመሰለ ዘመን ገዛእ ርእስና ብኸመይ ንሃንጽ እዩ። ብመንፈስ ቅዱስ እናጸለኹም እዩ። እንታይ ማለት እዩ ብመንፈስ ቅዱስ ምጽላይ ማለት? ኣብ ራእይ ዮሃንስ ምዕራፍ 1 ቁጽሪ 10 ክሳብ 11 ዘሎ፣ ኣብ መዓልቲ ጐይታ ብመንፈስ ከለኹ ይብል። ኣብ ደሴት ፍጥሞ ካብ ሰብ ቃል ኣምላኽ ከይነግር ካብ ሰብ ኣብ ተፈለየሉ ግዜ፣ ምስ ኣምላኽ ዝነበሮ ህይወት ክገልጽ ከሎ፣ ብመዓልቲ ጐይታ ብመንፈስ ከለኹ እዩ። ናብተን ሸውዓተ ኣብያተ ክርስቲያናት ዝተዋህቦ መልእኽቲ ጸሓፎ ዝተባህሎ ኣብ ምንታይ ከሎ እዩ? ብመንፈስ ቅዱስ እናጸለየ፣ ብመንፈስ ኣብ መዓልቲ ጐይታ ከሎ እዩ። ናብቲ ናብ ዘለኣለም ዘብጽሕ ምሕረት ጐይታ የሱስ ክርስቶስ እናተጸበኹም፣ እቶም ምሕረት ዝጽበዩ ምሕረት እዮም ዝረኽቡ። ኣብ ወንጌል ሉቃስ ምዕራፍ 11፣ ምዕራፍ 18 ቁጽሪ 11፣ እቲ ናብ ቤት ጸሎት ዝኣተወ ተጋዊ ምሕረት ኣምላኽ ኣሚኑ እዩ ኸይዱ፣ ብምሕረት ኣምላኽ እዩ ኸኣ ይጽሊ ነይሩ። ንሱ ስለ ዝኾነ እዩ ኸኣ ንዓይ ንሓጥእ መሓረኒ እናበለ ዝጽሊ ዝነበረ። ስለዚ ሓጢኣቱ ተሓዲግሉ ንገዝኡ ከም ዝተመልሰ ከኣ ወንጌላዊ መስኪርሉ ኣሎ እዩ። ኣብ መወዳእታ ንርእስኹም ብፍቕሪ ኣምላኽ ሓልውዋ እዩ። ዮሃንስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 16፣ ንሱ ስለ ዘፍቀረና፣ እቲ ንሱ ዘፍቀረና ፍቕሪ ኸኣ ህይወቱ ብምብጃው ብግብሪ ስለ ዘድሓነና፣ ንሕና እውን ኣብ ክንዲ ካልኦት ህይወትና ከነሕልፍ ይግብኣና እዩ። ስለዚ ካብቲ ናይ ጥፍኣት ንርኽሰት ንድሕነሉ፣ ንስኻትኩም ግና ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጐይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ እዩ። ኣስዒቡ እቲ ሃዋርያ፣ ኣታ ኣብ ህይወትና ክንገብሮ ዝግብኣና ምስ ገበርና፣ ንኻልኦት ክንገብሮ ዝግብኣና መጀመርያ ነብስና ኢና ነድሕን ማለት እዩ። ዘይተጸናንዐ ከጸናንዕ ኣይክእልን እዩ። ካብ ርኽሰት ሓራ ዘይኮነ ካብ ርኽሰት ከውጽእ ኣይክእልን እዩ። ስለዚ ኸኣ እዩ ስለ ገዛእ ርእስኹም፣ ንገዛእ ርእስኹም ብፍቕሪ ኣምላኽ ሓልውዋ እዩ። እዚ ኣብ ምዕራፍ 2:22 ንገሊኦም ነቶም ዝጠራጠሩ ኣረድእዎም። ንገሊኦም ነቶም ዝጠራጠሩ ኣረድእዎም። ነቶም ዝጠራጠሩ ብኸመይ ኢኻ ተረድኦም? ዮሴፍ የሕዋቱ ክፈርሑ ከለዉ፣ ኣቦና ስለ ዘይነበረ እዩ እምበር፣ ኣቦና ምስ መተስ ሕነ ክፈድየና እዩ፣ እዚ ኹሉ ኣብ ልዕሊኡ ከም ዝፈጺምና ስቓይ ክብልን እዩ ኢሎም ክሓስቡን ክምሕጸኑን ከለዉ፣ ንዓይ ብምሻጥኩም ኣይትፍርሑ፣ ኣይትሰከፉ፣ ንስኻትኩም ዘይኮንኩምሲ ኣምላኽ እዩ ብኢድኩም ገይሩ ከምዚ ሕጂ ኮይንዎ ዘሎ ሰባት ከድሕን ሸይጥኒ እምበር፣ እስኻትኩም ኣይኮንኩምን ሸይጥኩምኒ፣ ስለዚ ንዓኹምን ንደቅኹምን ንጥሪትኩምን ክሓልየሎም እየ ኢሉ ከም ዘረጋግኦም፣ ከም ዘጸናንዖም፣ ከም ዝረድኦም ይነግር። ስለዚ ነቶም ዝጠራጠሩ ኣረድእዎም። ንገሊኦም ካብ ሓዊ መንጢልኩም ኣናግፍዎም እዩ። ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኹም ብፍርሓት ደንግጽሎም እዩ። ነቲ ካብ ውድቀት ዘበለ ክሕልወኩም ዝኽእል፣ ብሓጎስ እውን ብዘይነውሪ ኣብ ቅድሚ ክብሩ ከቑመኩም ዝከኣሎ፣ ነቲ ብኢየሱስ ክርስቶስ ጐይታና በይኑ መድሓኒና ዝኾነ ኣምላኽ፣ ቅድሚ ኩሉ ዘመናትን ሕጅን ንዘለኣለምን ሓይልን ስልጣንን ይኹኖ። ኣሜን ኢሉ ይሁዳ ሃዋርያ መልእኽቱ ዛዚሙ እዩ። ካብዚ ቅዱስ መልእኽቲ እዚ፣ ኣብቲ ዳሕረዋይ ዘመን ኣብ ማእኸልኩም ከም ጸያቒቶ እናበለ ከምጽኦ ከሎ፣ መጀመርያ ህይወትና ኣብዚ ኩነታት እዚ ከይትህሉ ህይወትና ክንርኢ፣ ህይወትና ኣብዚ ኩነታት እዚ እንተላ ከመይ ገይራ ትወጽእ? እቲ ርኽሰት ብንስሓ ናብ ድሕነት ዘየብጽሕ የለን ኢሉ። እቲ ርኽሰት ግን እንድሕር ብትሪ ልብን ብተስፋ ምቑራጽን ብሓቀኛ ንስሓ ናብ ኣምላኽ እንድሕር ዘይመጺና ግን ብጥፍኣት፣ ናይ ዘለኣለም ጥፍኣት ኢልዎ ኣሎ። ሃዋርያ ክብል ከሎ ነዚኣቶም ግብ ዝበለ ጸልማት ንዘለኣለም ተዓቒሩሎም ኣሎ። ስለዚ እምበኣረይ በቲ እግዚኣብሔር ዝሃበና፣ በቲ እግዚኣብሔር ዝኸፈተልና ናይ ንስሓ ምስጢራት ጌርና ናይ ትማሊ ሓጢኣትና ብንስሓ፣ ናይ ትማሊ ርኽሰትና ብንስሓ ክንሓጽብ፣ ከምቲ ሃዋርያ ኢልዎ ዘሎ ኸኣ ሎሚ ንገዛእ ርእስና ብፍቕሪ ኣምላኽ ክንሕልዋ ናይ እግዚኣብሔር ቅዱስ ፍቓድ ይኹነልና። ሰሚዕና ክንገብር፣ ገርና ክንጸድቕ፣ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ንሕና ኸኣ ኣብ መድረኽ ወጺእና ምዝራብ ዘይኮነስ፣ ከምቲ ቃል እግዚኣብሔር ዝብለና ዘሎ ነቲ ቅድስና ክንፈልጦ፣ ነቲ ቅድስና ከነለልዮ፣ ነቲ ቅድስና ክንነብረሉ፣ ነቲ ቅድስና ከነገልግለሉ፣ ብውድቀት ኣብ ንወድቀሉ ሰባት ስለ ዝኾንና ኸኣ፣ ምሕረት ኣምላኽ ኣሚንና ብንስሓ ቀልጢፍና ክንትንስእ፣ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ብሩኽ መዓልቲ ይግበረልና።